so grand. From the reaches heights to Tour de France, you conquer every land with courage and resilience. سلام كمي تكونوا كبرات تخطاتلتي سي ام اكسترا شو على زينا سبورت حيزنا لكم قريبنا لنا نمكتت لكم بخبرين عدم. بنيام جرماي اب جيرمن نجيسو ابزاب ودناتات هامبورغ استخيرت نايميت 77.5 كيلومتر ودر تقدم تياب تسطح جول 840 متر براخ نيروم افلما ملؤتناي ودبابيت كتما سميناوي جيرمن زوصن زملسن زنبره 77.5 كيلومتر زنوحات مسمر تقطات متقعتات تقدم تاكايدو ملو اتزياده اسكا زنبره دما تقدم ناي موداتا مدياب عقبت مواسبرغ 7 كيلومتر 8.4 باليك سارامبرا موفيستار فابيون كريست كلوب كيو 36.5 زتفترتيا بز مسرت كاكساب ناي مودا تامدياب 15 كيلومتر تريفوم يكون امبر سويزرلانداو تقدماي كحزو سلازي كاله امودا تحت 16 كيلومتر ودر كزازم استرفلو مسبانياو ايفان غارسيا موفيستار حغوافات مزميزو كهدم فتنتات اكايدو እዚ ግን ነቶም ምኩራት ተቀዳደምቲ ዓለምና ማለት ኤርትራዊ ቢንያም ግርማይ ኔዘርላንዳዊ ኮይጅ ኢጣሊያዊ ሚላኖን ካልኦት ተቀዳደምትን ካብቲ ቁልቁል ዝዓቆኑ ክሰምሩ ዝሓገዘ ነበረ ኤርትራዊ ቢንያም ግርማይ ካብታ ኣብ ቅድሚ ተገዲማ ዝውዕለት ኣገደስቲ ተጻወቲ ዝነበረዋ ጉጅለ ብምዃኑ ንምምላቕ ዝኾን ግዜ ከናድው ኢሉ ይኹን እምበር እቶም ምስኡ ዝነበሩ ከም ኢጣሊያዊ ጆናታን ሚላን ኣባል ክለብ ሊትሬክ ኦላቮ ኮይጅ ናይ ክለብ ቪዝማ ሌዝ ኤኤ ባይክ ዝኣመስሉ ኣብ ዝተፈላለዩ እዋናት ካብ ዝወስድዎ ተመክሮ እንተገዲፎም ከይዱ ከም ዘይምሕሎም ተረዲኦም ክመስሉ ንዝገበረዎ ዝነበረ ምንቅስቓሳት ሓደ ብሓደዮም سجون تكوستلو تراعيهم إيطالياوي ميلان قطعتاو مسمر رقيبو نتي نابره بحون موعال زنفر زنبر هولنداوي كعصو كفتن كيلو كوانتا نبره دونغي بمنبارغون زغبره طبب كساخ علو يكالن ميلان تكوت زو على سيمون كونسوني تقتلو صبو غسغاسان صباريو يكون بر كويجين اولمبيكاو بنيام بيمان ادمون كو حليفومو كويج كا اب مسمر مزازم حنصاز قديم بمرغات لشابعي غزيو ام بالعسان شوعتن حتى برامن سي كلاسيكو لوتور زود دفيو ايرتراو تقلاصاي بنيام غرماي كا بغيزي كيتبلص ايطالياوي ميلان ናይ ቅድሚት ጎማ ቀዲሙ ሕንጻት ብምጋጹ ኸኣ ኣብ ስታርካዊ ውድድር ሳልሳይ ኮይኑ ኣብ ፖዲየም ዛዚሙ ድሕሪ ውድድር ዕውት ናይት መድረኽ ምስ ጋዜጠኛታት ዝገበሮ ክገልጽ እንከሎ ካልኣይ መድረኽ ካብ ዙረነወይ ከመይ ከም ዝወደቕኩ ኣብ ግምት ብምእታው ከምዚ ዓይነት ቅጽበታዊ ውድድር ከካይድ ድዩ ዝብል ዘረባታት ተሰሚዑ ብሓቂ ሎሚ ከመይ ከም ዝኸውን ብሓቂ ኣይፈልጥን ነይረ ካብ ዘጋጥመን መውዳእትን ክሓዊ ኣዝዩ ነዊሕ ሳምንታት ምስ ጽዕሉ ምስ ስለዝነበረን ግን ነብሰይ ክግምገም ግዜ ኣይወሰደለይን ወላ እኳ ስልጣነይ ነዛ ውድድር ናይ ምቕላስ ሓላፍነትና ኣይንተሃበኒ ኣነ ግን ደቂ ጋንታይ ብዙሕ ጽቡቕ يسمع عندك كم زيلن انت دليهم متقعد كخفتون كم زخلون نجير يوم جن نخقالسن قطبتا وددر جبرن دريقوم لي امود ادما سلام مرارهم نزي كبر باقي ابكلنا اوحس انغولو تطوينات 2 كيلومتر كيد كلنا زدما قداس مخان فليتنا سلازي دحرينتهم ابوره زنبرو تقدادم تقتيله يكون امبر تقدادما يفيزما لياس اي باي كريستوف لابورت حليفوني بلع الفتنه تحريقون تمرقفو دحريونه تقطبتا وددر كبغسون سنيك نكسن وسينه بمباليو تعود برمن كلاسيك 2024 زخونه تقدادما يرديو ابزعب وددر اولمبيكاو ايرترا بروفيشنال تقدادما بنيام غرماي ناي كلب انتر مارشونتي ابت وددر نقند مقنا انت زخونه رابعين شاوعين درجه زحزو بلجيماوين جورج ميز كلب ريد بول بورهان جروس جاسفر فيليبسن ناي كلب البيسن ديكنيك صبلل كبلوم كلو نتي ب3 ساعات 39 دقيقه 49 كاليتين غزي استزازمه ناي حدو معلت عمر زلو ناي وورلد تور وددر دما نرويجاوي الكساندر كريستوف ناي كلب يونو اكس موبايل يتحمشاي درجه كحس كله فرنساوي اكسيل زينجل ناي كوفيدس دما ام بلشارشاي درجه تقميطو شام ناي نيزرلانداوي مارك تايسون ناي انتر مارشون تاشاي ايطالياوي ماتيو ترنتين كاب كلب تيدور برو سايكلين عسرايكا ستيفانو إلدان ناي كلب كوفيدس كونو كلو ابزو وددر عبلت كونو كوصو تسبيس تغبرلون فرنساوي ارناو ديمار ناي كلب اركين بي ان بي اسبانياوي ايفان غارسيا ناي موفيستار بلجيماوين ارناو ديلاي ناي لوتو ديستينين تيم ولينسن كاب يو اي اماراتس دما ناي مبل 10 تخلتن 10 5 25 درجات حيزوم وددرون فصيموم مسقداموت مرحت زو على اندحرو زلحت كبل استرأي أبال كلب تيم فيزما لياس اي بايك زخونه كريستوف لابورتر ما تشعت كاليت كاب قدامي توجل دحرو مبل 48 تنتر تاتا سريعو نتر 48 نتر 449 كيلومتر اب ساعات زنبرو وددر عيسراز بصح تقررم تصوارنتهم تحزيرو بمرادو اقاريطمو بحفش شارمانتهم كلتا مبغس حنصا زيترخو بغديفكا 259 تقررمتي تساتيفوم ابزو وددر بحفش 40 يورو زبصح متن ገንዘብ ተዳሊው ካብ ቀዳማይ حساب 20 درجان زلو خاطر
ተመቃሪሑ ካብዚ ሰለስተ ቀዳሞት ማለት ኔዘርላንዳዊ ኦላፍ ኮች ኢጣልያዊ ጆናታን ሚላን ኤርትራዊ ቢንያም ግርማይ ድማ ብናይ ሓባር ጻዕሪ ንዝመጽእ ካብ 16,000 ክሳብ 4,000 ዩሮ ብርክት ዝበለ ገንዘብ ንክለቦም ኣታዊሮም ኣለዉ ኣብዚ ውድድር ኤርትራውያን ነበርቲ ቤልጅየምን ከባቢያን ንላዳኻ ተቐምጥቲ ሃምቡርግ ኣብቲ 27 ዲግሪ ሴንቲግሬድ ኩነታት ኣየር ዝነበሩ ህሞት ነታ ናይ ዕረፍቲ መዓልቶም ኣብ ጎኒ ኦሎምፒካዊ ቢንያም ግርማይ ኮይኖም ብዝድነቕ ስነ ስፖርታዊ ጭውነት ከማዕርጎ ምኽኣሎም ድማ ሓይሊ ናይ ተዓወት ኮይኖም እዮም ክለብ ኢንተር ማርሽ ወንቲ ኤርትራውያን ተቀዳደምቲ መጽኦም ሞራሎም ልጋሶም ካብ ልቢ ኣመስጊና ከም ኩሉ ግዜ ድማ ነታ መዓልቲ ኣድሚቆም ብምዓሎም ንሕና እውን ኣብ ክንዲ ተኸታተልትና ክብሪ ይሃብኩም ክንብሎም ንፈቱ ሻቻይ መድረኽ ኢትዮጵያን ግሌክ 8 መስከረም ቀፂሉ ምጽኡ ተቀዳደምቲ ኣብ ከተማ ቶንግ ናይ 114.4 ኪሎ ሜትር ውድድራት ጻፊፎም ነዛ ኣብ ሰዓት 46.3 ኪሎ ሜትር ብምጉያይ ዛዞሞ ናይ 114.4 ኪሎ ሜትር ርሕቀት ውድድር ከዓ ተቀዳዳማይ ሴንት ፒራን እንግሊዛዊ ኣባል ክለብ ታይረር ሃናይ ቀዳማይ ብምዃን ሓፈሻ 13 ነጥቢ ከሲቡ ብግዜ ዘይተበልጹ ኤርትራውያን ተቀዳደምቲ ኣባላት ክለብ ጀርመናዊት ባልክ ኤዱኤል ሃብተኣብን ዳዊት የማንን ከዓ መበል 26-28 ደረጃታት ሒዞም ኢስቶንያዊ ማርቲን ናይ ክለብ ፍሬንኩክ ባንዳ ፖዲም ሞንጎሊያ ሩሲያዊ ሮማን ማይኪን ናይ ፔንግዱ ሳይክሊን ድማ ካልኣይን ሳልሳይን ኮይኖም ኣትዮም እዛ መድረኽ 1444 ሜትር ብራኸ ዝነበራ ኮይና ኣጠቃሊላ ዘይሽግር ድማ 21 ተቀዳደምቲ ውድድሮም ዛዚሞም ንሓፈሻ ናይ ግዜ ማለ ናይ ዝውድድር ብ12 ሰዓትን 46 ደቂቃን 58 ካልኢትን ግዜ ሩሳዊ ፔተር ሪኩኖቭ ንወዲ ሃገሩ ቲምፎይ ኢቫኖቭ ቻይናዊ ዮንጊቢን ጋዮ ናይ ክለብ ሄንሽን ሳይክሊን ዝኾኑ 67 ካልኢት በሊጹ ኣብ ቅድሚት ይርከብ ኤርትራውያን ተቀዳደምቲ ድማ ኣብ ታልብ ስክረእ እንከሎ 3 ደቂቃን 50 ካልኢትን ግዜ ዝድሕሪ ኢላፕታብ መበል 22 ደረጃ ክርክብ እንከሎ 4 ደቂቃን 59 ካልኢትን ግዜ ዝዶንጌ ዳዊት የማነ ከዓ መበል 31 ደረጃ ኣሎ ንናይ ሹኳ ማልያ ሩሲያዊ ፔተር ሪክኖቭ ብ66 ነጥቢ ኣልያ ኢስቶንያዊ ማርቲን ላስ ድማ 57 ነጥቢ ኣኪቡ ይስዕቦ ታሻሓይ ዝነበረ ኤርትራዊ ኢላፕታብ ከዓ 23 ነጥቢ ብምእካብ መበል 11 ደረጃ ብምውራድ ይክተሎም ኤርትራዊ ኢላፕታብ ግነታ ክዕወተላ ዝዓለመላ ናይ አንበሳ ዓቕም ማልያ ብ25 ነጥቢ ጌና ንዑዝ በልጾ ተቀዳዳማይ ኣይረኸበን ብ15 ነጥቢ ዘለዎ ሮማንያዊ ክሪስተንሰን ናይ ሊሊንስታር 4 ነጥቢ ጥራይ ዝድሕሪ ኤርትራዊ ዳዊት የማነ 10 ነጥቢ ብምውላል ኣብ መበል 30 ደረጃ ኮይኑ ሚኢል ሃብጣብ ዕርዲ ይኾኖ ቻይናዊ ዮንጊቢን ጋዮ ብ12 ሰዓትን 47 ደቂቃን 65 ካልኢትን ግዜ ዝነኣሰ ብሉጽ ተቀዳዳማይ ኮይኑ ዝርከብ እዩ ኤርትራዊ ኢልሃብታብ ከዓ ብ2 ደቂቃን 55 ካልኢትን ግዜ ድሕሩ መበል ሻርሻይ ተርታ ኮይኑ ኣብታ ማልያ ራዕዲ ይፈጥር ነታ ኣዝዩ ዝለዓለ ኩነታት ኣየር ማለት 33 ዲግሪ ሴንቲግሬድ ዘሎ ውድድር ቻይናውያን ጋንታታት ሄንሽን ቻይና ግሎሪን ቀዳመይትን ካልኢትን ኮይነን ይቅልሳ 1 ደቂቃን 22 ግዜ ዝድሕሪ ጀርመናዊት ጋንታ ባይክ ኤድ ድማ ሳልሰይቲ ኮይና ትጓዓዝ እዚ መበል 12 ግዜ ዝካየድ ዘሎ ዩሮፕያን ግሌክ 9 መስከረም ኣብ ማውንት ሞጎንጎ ዝካየድ ናይ ውልቅን ናይ ግዜ ውድድርን ክቅጽል እዩ ተቀዳደምቲ ድማ 29.5 ኪሎ ሜትር ክሽፍኑ እዮም ن21 مدرخات ككاز زقني لا فولتا اسبانيا باوسليفنا وبروموز ليغليتشا ختيمو እዛ ዛዛሚት ክትከውን ኣብ ከተማ ማድሪድ ተሓጽየት መድረኽ ናይ ውልቂ ግዜ ውድድር ኮይና ቀሪባ ተቀዳደምቲ 24.6 ኪሎ ሜትር ኣብ ንዕጻው ናይ ዙራ ካይዶም ኣብቲ በባሕደ ናይ ውሑድ ካልኢታት ዝተበገሱሉ ከዓ ኣብ ሰዓት 55.7 ማለት 26 ደቂቃን 28 ግዜ ውድድር ዝፈጸመ ኣባል ክለብ ግሩፓማ ኤፍዲጂ ስቴቫን ኩንግ ነዚ ውድድር ክዕወተሉ እንከሎ ድሕሪ 18 መድረኻት ዝነበረ ቁመኑ መሊሱ ዝመጸ ስሎቬናዊ ፕሮሞዝ ሮግሊች ከዓ ብ31 ካልኢት ተበሊጹ ኣብ ሰዓት 54.7 ብምጓዓዙ ካልኣይ ደረጃ ረኺቡ ኢጣልያዊ ኣባል ክለብ ሶዳል ኩክስቴፕ ማቲያ ካታኔዮ ድማ ሳሳይ ደረጃ ሒዙ ኣዝዩ ቱርንዕ ተቀዳዳማይ ኮይኑ ዝቀረበ እቲ ስሎቬናዊ ድማ ብምሉል ናይ 81 ሰዓትን 49 ደቂቃን 18 ካልኢትን ግዜ ኣብ ኣፍሪካ ዝገብሮ ሓያል ቅልስ ንኣውስትራልያዊ ቤን ኮነራን በርኪኹ ቻምፒዮን ኣቢሉሎ ካልኣይ ቤን ኮነር ናይ ክለብ ዲካቶን ኢጂ ኣላ ሞንዲያል ሳሳይ ድማ ኤንሪክ ማስ ናይ ሙቪስታር ኮይኖም 226 ነጥቢ ዘዋሃለለ ኣባል ክለብ አልፔስን ዲክኒክ ኣውስትራልያዊ ካዴን ጎብስ ናይ ሹካ ማልያ ብረብሑ ኢሉዋ 140 ነጥቢ ዝኣከበ ፕሪሞዝ ሮግሊች ኣብዛ ማልያ ካልኣይ ተሰሪዑ ነዚ ውድድር ፍጹም ኣብ ትሕቲ ቁጽሮም ዘቐነይዎ ኣውስትራልያውያን ነታ ነጠብጣባዊት ናይ ብሉጽ አንበሳ ዓቕም ማልያ ብመንገዲ ተወላደ ሃገሮም ጃይ ቫይን ናይ ክለብ እዩ ኣይኢ ኢማራት 78 ነጥቢ ብምእካቡ ኣብ ጥቕሞም ኣውዒሎም ማዮም ኣብዛ ማልያ ክዲብን ኮርዝን ዘቐነየ ብ2 ነጥቢ ድማ ዝተበለጸ ስፓኛዊ ማርክ ሶሌር ናይ ዩኤ ኢማራት ድማ ካልኣይ ደረጃ ሒዙ ይኹን እምበር ክልቲኦም ንሓንቲ ክለብ ዝውክሉ ብምዃኖም ሩፍታ ፈጢሮም እዮም ስፓኛዊ ፓብሎ ካሴሎ ድማ ብ43 ነጥቢ ሳልሳይ ደረጃ ተሰሪዑ ዴንማርካዊ ማቲያስ ሲኬልሞስ ናይ ክለብ ሊሊ ትሬክ ብ81
1 ሰዓትን 55 ደቂቕን 7 ካልኢትን ግዜ ዝበለጸ ተቀዳዳማይ ብምዃን ነታማልያ ወኒንዋ ጀርመናዊ ፍሎሪያን ሎፔዝ ናይ ክለብ ሬድ ቡል ቦራሃንግሮ ብ1 ደቂቕን 16 ካልኢትን ግዜ ተበሊጹ ካልኣይ ደረጃ ክቕመጥ እንከሎ ስጳኛዊ ካርሎስ ሮድሪገዝ ድማ ብ5 ደቂቕን 30 ካልኢትን ግዜ ብምድሓር ሳልሳይ ደረጃ ተሰሪዑ ነዚ 165 ተቀዳደምቲ ን21 መድረኻት ተጸሚሞም ዝፈጸመው ድማ ዩኤኢ ማራትስ 245 ሰዓትን 12 ደቂቕን 58 ካልኢትን ግዜ ንጀርመናዊት ጋንታ ሬድ ቡል ቦራሃንግሮ ፈረንሳዊ ዲካትሎን ኢጂአር ላ ሞንዲያል ብናይ ልዕሊ ፍርቂ ሰዓት በሊጻ ተዛንያ ጎብለል ኮይና ኣብዚ ውድድር ልዕሊ 1 ሚልዮን ዩሮ ዝቕውን መጠን ገንዘብ ተሰሊዑ ኩሎም ተቀዳደምቲ ድማ ፍረ ጻዕሮም ኣብቲ ናይ መዛዘሚ ኣጋጣሚ ወሲዶም እዮም ቅድሚ ሒደት መዓልታት ኣብ ጸወታታት ኔሽንስ ሊግ ኢጣልያ ናግራይት ጋንታ ፈረንሳ ኣብ ስታዲየም ፓርክ ደብሪ 3-0 ብሳዕርትሉ ጸወታ ብማህረንቲ ካምቢላ ተቐይሩ ዝወፀ ተኸላኻላይ ሪካርዶ ካሎፊዮሪ ካብ መሳርዕ ሃገራዊት ጋንታ ኢጣልያ ተፋንዩ ናብ ከተማ ለንደን ከም ዝተመልሰ ይግለጽ ኣሎ ካሎፊዮሪ ንዝለዓለ ምርመራን ተወሳኺ ሕክምናዊ ክንክን ናብ ከተማ ለንደን ከም ዝተመለሰ ቀደም ኢሉ ዝወፀ ሓበሬታ ክግለጽ ከሎ ብተወሳኺ ካብ ለንደን ኮሊን ዶንግዮም ዝወፁ ዘለው ዘወግዓዊ ምንጫት ዜና መጉዳእቲ ናይዚ ኢጣልያዊ ተኸላኻላይ ጎርፅ እምበር ከቢድ ማህረንቲ ከም ዘይኮነ ዝገልጽ ደገፍቲ ኣርሰናል ዘዕረፈ ዜና ሒዘን ክወፃን ከለዋ እተን ገልጋሎት ናይ ተጻዋታይ ክትረክብ ዝተተስፈወት ሃገራዊት ጋንታ ኢጣልያ ግን ጽባሕ ሶኒ ኣብ ግጥማት ኔሽን ሊግ ኣንጻር ሃገራዊት ጋንታ እስራኤል ብዘይ ካሎፊዮሪ ክትገጥም ክትግደድ እያ ዝኸበርኩም ተኸታተልትና ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ጽናሕኩም እዩ ኣብዚ ቅጽል ንክታልኩም ኣይተቋርጹ ካልእ እውን ስለ ዘሎ ተን 4 ሕግታት ሼር ላይክ ኮሜንት ሳብስክራይብ ኣይትዝለልወን ወድሓንኩም أنبسا بني بحار سره أنبسا أنبسا بني بحار سره أنبسا أنبسا بني بحار سره أنبسا